ኣይጽንቀቕን'ዩ ሓይለይ፣ ትስፉው'ዩ ጠመተይ፣ ኣይሕለልን ሰማይ መሬተይ። ሰማይ፣ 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 ሰማይ መሬተይ። ሰላም ክቡራት ኣሕዋት፣ ከመይ ኣለኹም? ከመይ ትኾኑ? ኩሉ ሰላም ድዩ? ግርም። ተስፋ ገብር ኩልኹም ሰላም ክትህልዉ። እምበኣር ንሎሚ ክዛረበሉ መሪጸ ዘለኹ ኣርእስቲ ንኹልና ኣገዳሲ ዝኾነ ኣርእስቲ እዩ። እሱ ኸኣ እንታይ እዩ? ኣብዚ ኢትዮጵያዊ ጋዜጠኛ ታምራት ነገራ ዝበሃል ውልቀ ሰብ ዝዛረቦም ዘሎ ነጥብታት ሸለል ኢልካ ዝሕለፉ ነጥብታት ስለ ዘይኮኑ፣ ኣብ ክንዲ ብዛዕባኡ ምዝራብን ስምዒታዊ ኾንካ ንዕኡ ብዙሕ ዘየድሊ ምዝራብን፣ ኣብቶም ነጥብታት ዲስከስ ምግባር ሓይሽ ስለ ዝበልኩ፣ ነቶም ነጥብታት እየ ክዛረበሎም። ክሳብ ፍጻሜ ናይዛ ቪድዮ ምሳይ ክትጸንሑ ተስፋ እናገበርኩ፣ ሰናይ ጻንሖት። መጀመርያ ነተን ዝበለን ነጥብታት፣ ሓደ ኣርባዕተ ሓሙሽተ ነጥብታት ፍልይ ኣቢለ፣ በብሓጸርቲ ሰንተንስ ገይረ ከም ዘለወን ኮፍ ከብለን እየ። ድሕሪኡ በብሓደ እስከ ክንሪአን ክንፍትን ኢና። ቀዳመይቲ ዝሰማዕኩሉ ነጥቢ፣ ኤርትራ ንምሓዝ ኲናት ኣየድልይን እዩ፣ ምኽንያቱ ዝዋጋእ ሰብ ስለ ዘየለ። ስንና እንዳመወጽና ክንኣቱ ንኽእል ኢና። ካልኣይ ነጥቢ፣ ኤርትራ ካብ 70 ንላዕሊ ዝዕድሚኦም ሽማግለታት ዝመርሕዋ ዘለዉ ሃገር እያ። እቶም ተሪፎም ዘለዉ ህዝቢ እውን ኣረግቶትን ዝሸምገሉን እዮም። ሳልሳይ ነጥቢ፣ መንግስቲ ኤርትራ ካብ 50 ፐርሰንት ንላዕሊ ስራሕ ሰሪሑልና እዩ። በዚ ዘለዎ ንሱ ይተሓበረና እሞ ነቲ ዘሎ ቁስሊ ጨው ምንስናስ ወይ ምውሳኽ ጥራይ እዩ ዘድልየና። ራብዓይ፣ ፕራይም ሚኒስተር ኣብይ ናብ UN ወይ ኣፍሪካን ዩኒየን ሓንቲ ደብዳቤ ምጽሓፍ ጥራይ እዩ ዘድልዮ። ድሕሪኡ ናይ ኤርትራ ጉዳይ ወይ ቀጻልነት ካብ 80 ክሳብ 90 ሚእታዊት ኣብ ሓደጋ ክኣቱ ይኽእል እዩ። ንሕና ዘድልየና ኤርትራውያን ነንባዕሎም ከም ዝጻልኡ ምግባር ጥራይ እዩ። ሓሙሸይቲ ነጥቢ፣ ኣብ ክንዲ ብዛዕባይ ዝዛረቡ ወይ ንዓይ ዘፈራርሑኒ፣ እዚ ኢንሴኪሪቲ ካብ ዘለዎ ንኸይቅጽል፣ ካብ ዘለዎ ንላዕሊ ንኸይከፍእ ኮፍ ኢሎም ክዘራረቡ እዩ ዘድልዮም። እዚ ዘረባ እዚ ወይ እዚ ባህጊ እዚ ናይ ሓደ ተራ ሰብ ባህጊ ጥራይ ዘይኮነ፣ ናይቶም ናይ ኢትዮጵያ ኤሊትስ ዝበሃሉ፣ እንታይ ኢና ንብሎ ብትግርኛ፣ ምርኡያት ወይ ሰብ ሓለፋ፣ እዚ ኸኣ ንመን የጠቓልል? ነቶም ምሁራት፣ ነቶም ሰብ ሃብቲ፣ ፖለቲከኛታት፣ በቃ እቶም ሓለፋ ዘለዎም ኣብታ ሃገር ወይ ነታ ሃገር ዘመሓድሩ ሰባት፣ እዚ ዘረባ እዚ ናይ ኩሎም ባህግን ትምኒትን ምዃኑ ደጊመ ከረጋግጸልኩምን ከዘኻኽረኩምን ይደሊ። 99 ፐርሰንት ናይ ኣብ ኢትዮጵያ ዘለዉ ኤሊትስ፣ እቶም ሃገር ዝመርሑ ዘለዉ፣ ናይ ኢትዮጵያ ናሽናል ኢንትረስት ወይ ሃገራዊ ረብሓ ምስ ኤርትራ ኣተኣሳሲሮም እዮም ዝርእይዎ። ናይ ኢትዮጵያ ዕቤት ብድኽመት ናይ ኤርትራ እዮም ዝጽብጽብዎ። ናይ ኤርትራ ዕቤት ንኢትዮጵያ ኣስጋኢ ምዃኑ እዮም ዝሓስቡ። ስለዚ እቲ ናይ ቀደም ሕልሚ ስቲል ኣይተረፈን፣ ብሕጂ እውን ክቕጽል ምዃኑ ኩልና ክንፈልጦ ይግብኣና። እሶም ከምዚ እንተ ደኣ ኮይኖም፣ ንሕና ኸ እንታይ ክንከውን ኣለና? ኩሉ ሰብ ነነብሱ ይሕተት። ጎረቤትካ እንድሕር ናቱ ናሽናል ኢንትረስት ምሳኻ ተኣሳሲሩ ይሓስቦ ኣሎ፣ ናትካ ሃገራዊ ረብሓ ክተቐድምን ሃገራዊ ረብሓኻ ክተዕብን ግዴታ ኣለካ። ምኽንያቱ እዚ ሃገር እዚ ዋጋ ዝተኸፍሎ ሃገር እዩ። ኤርትራ ትበሃል ሃገር ብዋጋ ዝመጸት ሃገር እምበር ከም ኢትዮጵያ ዘርከበ ዝነብረላ ሃገር ኣይኮነትን። ልዕሊ ማንም ህዝቢ ሃገራዊ ረብሓና ክነቐድምን ዋጋ ክንከፍለሉን ትማሊ ዋጋ ዝተኸፈሎ ነገር ስለ ዝኾነ ግዴታ ኣለና፣ ምሽ ምርጫ፣ ግዴታ። ስለዚ እዚ ዘረባ እዚ ተራ ዘረባ ኢልካ ሸለል ኢልካ ዝሕለፍ ዘረባ ኣይኮነን። ከምኡ ኢልኩም ትሓስቡ ሰባት እንተ ደኣ ኣለኹም፣ ዕሽነት ጥራይ ክኸውን ዝኽእል። ንሓንቲ ሃገር ዝመርሑ ሰባት ከዓ ዝተወሰኑ ሰባት እምበር 110 ሚልዮን ኩሎም ኢትዮጵያውያን ኣይኮኑን ዝመርሕዋ። ስለዚ ናይቶም ኪ ዝበሃሉ ሰባት፣ ናይቶም ኤሊትስ ዘረባ ማዕረ ክንደይ ክጸልወና ክእል፣ ኣብ ጉዳይና ማዕረ ክንደይ ተራ ይህልዎ ምፍላጥ ኣገዳሲ እዩ። ስለምንታይ ሓደገኛ ኮይኑ? ሓደገኛነቱ ኣብ ምንታይ እዩ? እቲ ተኽእሎታት ከ እንታይ ይመስል? ከም ህዝቢ ከ ንሕና እንታይ ዓይነት ጥንቃቐን ርድኢትን ክህልወና ኣለዎ? ነነብስና ንሕተት። እንተኽኢልና ኸዓ እስከ ሓቢርና ንርኣዮ። ነዚ ሕቶ እዚ ንኽምልስ ምናልባት ነዘን ቀጺለ ዝሓተን ሕቶታት ምሕታት ወይ ምምላስ ከድልየና እዩ። ኤርትራን ኤርትራውያንን ኣብ ከመይ ሃገር ኣለና፣ ኣብ ከመይ ኩነታት ኣለና ኢልኩም ትሓስቡ? ኤርትራ ከም ሃገር፣ ንሕና ከም ህዝቢ ሲ ኣብ ከመይ ዓይነት ደረጃ ኣለና ኢልኩም ትሓስቡ? ከባቢና ወይ ኤርትራን ጎደቦ ኤርትራን ወይ እቲ ቀርኒ ኣፍሪቃ፣ ምብራቕ ኣፍሪቃ፣ ገማገም ቀይሕ ባሕሪ፣ ኩሉ እቲ ዞባ ኣብ ከመይ ዓይነት ኩነታት ኣሎ? ናትና ጂኦፖለቲክስ እንታይ ይመስል? እቲ ዘሎ ጂኦፖለቲካል ሲቹዌሽን እስከ ንቐጻሊ ከመይ ክኸውን ይኽእል? ርሑቕ ከይከድና በዚ ሕጂ ዘሎ ምትፍናን ናይ በዓል ኢራንን ዩኤስን እንታይ ክመስል ይኽእል? ኣብቲ ዞባ ናይ ዘለዋ ሃገራት በዓል ራሽያ፣ ቻይና፣ በዓል ኣሜሪካ፣ ዋትኤቨር፣ ናተን ኢንተርፌረንስ እንታይ ክመስል ይኽእል? ነዚ ነገራት እዚ ምሕሳብ ኣድልየና። እዚ ንተወሰኑ ሰባት ዝምልከት ዘይኮነ ኩሉ ሰብ ተገዲሱ ክፈልጦ ዘለዎ ነገራት እዩ። ካልእ ሕቶ፣ 10፣ 20 ዓመት ካብ ሕጂ ወይ 30 ዓመት ካብ ሕጂ በዚ ዘለናዮ ኩነታት እንተቐጺልና ኤርትራን ኤርትራውነትን እንታይ ክመስል ይኽእል? ኣበይ፣ ኣብ ከመይ ዓይነት ደረጃ፣ ከመይ ዓይነት መድረኽ ክበጽሕ ይኽእል? እዚ እውን ምምላስ ኣድልየና መስለኒ። እዞም ሕቶታት እዚኦም ካብ ስምዒት ወጺና ኦብጀክቲቭሊ ብዝጭበጥ ነገር ክንሓስብን ክንምልስን እንተኽኢልና፣ ኦኬ፣ ጸገማትና ብዙሕ ኣይክዓብን እዩ። ነዞም ነገራት እዚኦም ከይመለስና ብስምዒት ሆሆ፣ ፈኸራ፣ ትምክሕቲ እንተ ደኣ ኮይኑ ግን ዋላ ሓንቲ ዋጋ የብሉን። ጸዓዱ ኢሎሞ እዮም፣ "Pride comes before failure." ትዕቢት ንውድቀት ትቕድማ። ትዕቢት ኣብ ዘለወሉ ውድቀት ኣሎ። ስለዚ እዚ ሒዝናዮ ዝጸናሕና ትዕቢትን ትምክሕትን ክስበር ክኽእል ኣለዎ። ትሕት ኣብ ምባል እዩ ሓፍ ምባል ዝመጽእ። ከም ዘለኻዮ ብፈኸራ ብትምክሕቲ ገለመለ ኣብ ዓድና ዝነበረ ኣብ ስደት ሒዝናዮ መጺና ስቲል ብኡ ንቕጽል ተደኣ ኮይና ጸገማትና መመሊሶም ክገዱ፣ ከም ህዝቢ ኸኣ ከም ዘይነበርና ክንተርፍን እምበር ፍታሕ ኣይርከብን። ስለዚ ትሕት ምባል፣ ህድእ ኢልካ ምሕሳብ የድልየና ኣሎ። ካልእ ነቲ ሕቶ ዝምልስ ነጥቢ እንተሎ እቲ ሰብኣዊ ዓቕምና እዩ። ሰብኣዊ ዓቕምና ከመይ ኣሎ፣ እንታይ ይመስል እንተርኢና፣ እዚ እውን ኣዝዩ ኣብ ኣሰካፊ ደረጃ በጺሑ ከም ዘሎ ኩልና ንፈልጦ እዩ። እቲ ኣብ ክሊ ዕድመ ኣፍራይነት ዘሎ መንእሰይ ኩሉ ተሰዲዱ ስለ ዘሎ፣ ኣብ ስደት እውን ኣይጠዓሞን፣ ከርተት ክብል ኣእምሮኡ እውን ንህሰ ስለ ዘሎ፣ ጽባሕ ንግሆ ከፍርየሉ ዝኽእል ኩነታት ድኽም ክብል ስለ ዝኽእል፣ እዚ እውን ኣዝዩ ኣሰካፍን ሃጓፍ እውን ፈጢሩ ከም ዘሎ ክነስተውዕል ይግባእ። ዝኾነት ሃገር ክትስጉም እንተ ደኣ ኮይና፣ ክትዓቢ እንተ ደኣ ኮይና፣ ናታ ናሽናል ኢንትረስት ኣቐዲማ ከም ሃገር ደው ዝበለት፣ ብቁጠባ ዝተሰረተት ሃገር ክትከውን እንተ ደኣ ኮይና፣ ኩሉ ሴክተርስ ዓቕሚ ሰብ ኣድላይ እዩ። መጀመርያ ብቑዕ መሪሕነት ኣድሊ፣ ድሕሪኡ ናይ ቁጠባ ክኢላታት ኣድልዩ፣ እቶም ፖሊሲ ሜከርስ ኣለዉ፣ ኢንጂነርስ፣ ባንከርስ፣ ናይ ጥዕና ሰብ ሞያ፣ ናይ ኮንስትራክሽን ሰብ ሞያ፣ ማሕበራዊ ኣገልግሎት፣ ምክልኻል ሃገር ብኩሉ መለክዒታት ማለት እዩ፣ ብባሕሪ፣ ብምድሪ፣ ብኤየር። ስለዚ እዞም ኩሎም ነገራት ናሽናል ሴኩሪቲ ኤክስፐርትስ የድልዩኻ፣ ናይ ኢንቴሊጀንስ ኤክስፐርትስ የድልዩኻ። እዚ ኩሉ ነገራት እንድሕር ርኢናዮ ኣሰካፊ ደረጃ እዩ ዘሎ። ነዚ ነገር እዚ ንምምላስ ከኣ ሓያል ጻዕሪ የድልየና እዩ። እታ ንምክሓላ ሃገር ከኣ ነዚኦም ከይሓዘት ከም ሃገር ክትቅጽል ከቢድ ስለ ዝኾነ፣ እዚ ነገራት እዚ ምሕሳብ የድሊ። ኤርትራ ኸኣ ምስ ዘለና ዋሕዲ ንኹሉ ኤርትራዊ ትደሊ ሃገር እያ። ምኽንያቱ ውሑድ ህዝቢ እዩ፣ ብዙሕ ዓቕምታት ግን ስለ ዘድልያ፣ ማንም ሰብ ናቱ ኮንትሪቢሽን ተደላይ እዩ። ብጉልበት ይኹን፣ ብፍልጠት ይኹን፣ ብንዋይ፣ ብገንዘብ፣ ከም ዝበልክዎ ብሞያ ኣብ በቢ ዓውድኻ በቢ ክእለትካ ናይ ኩሉ ሰብ ኮንትሪቢሽን ስለ ዘድሊ ኣብ በቢ ዘለናዮ ልክዕ ምሳና ዝኸይድ ዓቕምን ሞያን ደሊብና፣ ደልዲልና እንተ ጸኒሕና፣ ነታ ሃገር ክንኮነላ ንኽእል ኢና። እንተዘይኮይኑ ግን ስቕ ኢልካ ብዘዘለኻዮ እንድሕር ከም ሻሙ ትነብር ኮንካ at some point ከም ህዝብን ሃገርን ቀጻልነትና እውን ኣብ ሓደጋ ክኣቱ ስለ ዝኽእል ክሕሰበሉ ኣድላይ እዩ። ካልእ ክዛረበሉ ዝደሊ ነጥቢ እዚ ዋላ ተኣምራት እውን ዝበለና ከም እዚኦም ካብ ቀበሌ ወጻኢ ክሓስቡ ዘይክእሉ ገለ ኢሉ ብጣዕሚ ዝተንክፈካ ዘረባ ኣክቹዋሊ ሊትራሊ ነዚ ዘለናዮ ኩነታት እዩ ዝዛረብ ዘሎ። ሃገር ገዲፍካ እንድሕር ብኣውራጃውነት ትሓስብ ኮንካ፣ ብደቀቕቲ ነገራት ብብሄር ብገለ ብገለ እንድሕር ትሓስብ ኮንካ፣ it's ridiculous። በቃ ብጣዕሚ እዩ ዘሕፍረካ። ሰብ ብኣውራጃ ብብሄር ብገለ ክውደብ ይኽእል እዩ፣ ጸገም ዘለዎ ነገር ኣይኮነን። ግን ተወዲብካ እንታይ ኢኻ ትገብር? ናሽናል ኢንትረስት ኣቐዲምካ ዲኻ ዲስከስ ትገብር? ሓደ ሚቹዋል ጎል ድዩ ዘለካ ንኹልኻ፣ ወላ ስቕ ኢልካ ተመቓቒልካ ነቲ ሓደ ብሌም ክትገብር፣ እቲ ሓደ ነቲ ሓደ ክጸርፍ ኣብ ፕሪሚቲቭ ዝኾነ ኣካይዳ ኢኻ ትኸይድ። ስለ ጸገም የብሉን። ሰብ ሰብ ምስ ኮነ እዩ ፋሚሊ ዝኸውን። ስድራ ተኣኪቡ ዓዲ ፈጥር፣ ዓዲ then ጎደቦ፣ ከተማ፣ ኣውራጃ ወይ ዞባ ወይ ሃገር ትምስርት ማለት እዩ። ስለዚ እቲ ከምኡ ኢልካ በብደረጃ ብስካላ ምኻድ ጸገም ዘለዎ ነገር ኣይኮነን። ግን ኩልኻ ሓደ ሚቹዋል ጎል ክህልወካ ኣለዎ፣ ናይ ሓባር ዕላማ፣ ናይ ሓባር ታርጌት ክህልወካ ኣለዎ። እዚ እቲ ኣነ ክጸቕጠሉ ዝደሊ። ብቐሊሉ ክንሪኦ እንተኽኢልና፣ ጸዓዱ እኳ ኣብ ዓዶም መጺናዮም ብሰላም እንዳንበሩናሲ፣ ኣነ ንስኹምን ንሕና ደኣ ተኸባቢርናን ተጻዋዊርናን ክንነብረሉ ዘይንኽእል ምኽንያት እንታይ እዩ? ኩሉ ግዜ ሕቶ ትኾነኒ ነገር እያ። ስለዚ ሓደራ ነዚ ነገራት እዚ ንርአ። ሓደ ሓበራዊ ታርጌት ሃልወና። እዚ ኢትዮጵያውያን ዝብልዎ ፍቕሪ ሓደ ኮይና ኢና፣ ከምዚ ኮይና ኢና፣ ዋላ ኤርትራውያን ብዙሓት ክብሎ ሰሚዐ ገለ፣ it doesn't work anymore። ከምኡ ዝበሃል ነገር የለን። ፍቕሪ ፍቕሪ ኣይኮነን ሃገር ሃገር ዝገብራ። ዋላ ውሽጢ ሃገር ኮንካ እውን ብፍቕሪ ምንበር ገለ ዘይኮነ፣ ከም ህዝቢ ተኸባቢርካ ክትነብር እንተኽኢልካ ጥራይ ኢኻ ክትነብር ትኽእል እምበር፣ ፍቕሪ ዝበሃል ነገር it doesn't exist። ከምኡ ዝበሃል ኣይስርሕን። ስለዚ እቲ ምክብባር ኢና ክንፈልጦ ዘለና። ምስ ህዝብኻ፣ ምስ ሓውኻ፣ ዋላ ምስ ጎረቤትካ እውን ናትካ ነገራት እንተኸቢሩልካ ተኽብረሉ፣ then ተኸባቢርካ ትነብር። እንተዘይኮይኑ ከም ስለ ዝኾንና፣ ከም ስለ ዝኾንና ብዙሕ ውፅኢታዊ ኣይኮነን። እዞም ነገራት እዚኦም ጸቒጥና ንሕሰበሎም። ካልእ ኣሰካፊት ነጥቢ እንተላ፣ መንግስቲ ኤርትራ 50 ካብ ሚእቲ ናይቲ ስራሕ ሰሪሑልና እዩ። ንሱ ይተሓባበረና እሞ ነቲ ዝቕጽል ነገር ከኣ ነቲ ቁስሊ ጨው ምንስናስን ምውሳኽን ጥራይ ዘድልዮ ይብል ኣሎ እዚ እኩይ መንእሰይ። ወል ብውሽጢ ውሽጢ ብዙሕ ነገር ዝስራሕ ከም ዝኽእል እዩ ዘርእየና እዚ ነጥቢ እዚ። ኣዝዩ ጥንቃቐ ዘድልዮ ነጥቢ እዩ ኸኣ። ምናልባት ኣብ ምፍላይና ብዙሕ ውዲትን ክፉእ ነገራትን ዝስራሕ ይህሉ እዩ። ኣነ በዚ ጥራይ ዘይኮነ ኣቐዲመ እውን ብዙሕ ግዜ ዝሓስበሉ ነገር እዩ። ስለዚ ኣይንዓሹ ኣሕዋት፣ ንሕና ከም ህዝቢ ብሓባር ደው እንተልና፣ ከም ወዮ የማነ ባርያ ዝበሎ ጸላኢ ክነባረር ንኽእል ኢና። ፈትሊ እንተሓቢራ ኣንበሳ ተኣስር እያ። ከም ዘለናዮ በብውልቅና እንተኾይንና ግን በታቲኾም በታቲኾም ታሪኽ ከም ዘይነበረና ከጥፍኡልና ስለ ዝኽእሉ፣ እዚ ነገር እዚ ኣቕሊልና ኣይንርአ። ትዕቢት ኔው በሎ፣ ትምክሕቲ ኔው ንበሎ፣ ህድእ ኢልና ብምልዛብ ይህን ምሂን ተባሂልና ዘለናዮ ካብ ዘለዎ ንኸይቅጽል ምልዛብ፣ ምዝራብ፣ ምቅርራብ፣ ምክብባር የድልየና ኣሎ። ሓደራኹም ኩልና ኣይንሕመቕ። ክትሰምዑኒ ስለ ዝጸናሕኩም ክብረት ሃበለይ፣ ብልቢ እየ ዘመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናይ እምነየልኩም። ከምዚ ዓይነት ነገራት ክትሰምዑ ፍቓደኛታት እንተኾንኩም ከኣ ሳብስክራይብ ብምግባር ነዚ ቻነል ንኽዓቢ ሓገዝኩም ብትሕትና ንሓትት። ምሳኹም ዝጸናሕኩ ሓውኹም ኣንገሶም ካብ ሃገረ ሆላንድ እየ። ሰሰናዩ።